ሰላምን ጥዕናን ኣኣብ ዘለኹሞ ንዓኹም ይኹን። ክቡራትን ክቡራን ተኸታተልቲ መደብና፣ እንሆ ንሎሚ እውን ሓደ ካብ ተኸታታሊና ንዝሰደዶ ሕቶ እንታይ ትምኽሩኒ ንምምላስ ኣብ መስመር ምሳኹም ኣለና። ከም ወትሩ ምክትታልኩም ኣይፈለየና ድማ ንብለኩም። ቅድሚኡ ግን ኣብ ዝሓለፈ ሰሙን ደላይት ምኽሪ ካብ ሆላንድ ብዛዕባ ብዘይናታ ኣፍልጦ ካብ ካልእ ደቂ ኣንስትዮ ኣርባዕተ ቆልዑ ዝወለደ በዓል ሓዳራ እሞ ነቲ ካብኣ ማለት በዓልቲ ቃል ኪዳኑ ሳልሳይ ቆልዓ ኣብ ማህፀና ዝነበረ ድማ ኣስድርዮ እናበለ ዘሸግራ ዝነበረን ወዘተን ዝብል ንዝሃበትና ሕቶ ኣብ ዝመለስናሉ ግዜ ነቲ ነገር ንምግላጽ ድቓላ ትብል ቃል ከም ዝተጠቀምና ኣይትርስዕዎን ትኾኑ። እንተኾነ ግን እዛ ቃል ብብዙሕ ሰብ ከም ኣነዋሪት ኮይና ስለ ትውሰድ ዳርጋ ንብዙሓት ተኸታተልትና ዘቐየመት ኮይና ረኺብናያ እሞ ካብ ልቢ ዝነቐለ ይቕሬታና ክትቅበሉ ብትሕትና ንሓትት። ብምቕጻል ድማ ናብቲ ናይ ሎሚ ትሕዝቶና ክንሰግር ሰናይ ጸንሖት። ነዛ ዝሰደልኩም ጽሑፍ ኣንቢብኩም ምኽሪ ንኽትህቡኒ ፍቓደኛታት ብምዃንኩም ኣዝየ እየ ዘመስግን። እዛ ምሳኹም እትሰርሕ በዓልቲ ጥዕምቲ ድምጺ ላዛ ኣናብባኣ ከይነኣትክዎ ክሓልፍ ኣይደልይን። እዛ ዝሰደልኩም ጽሑፍ እውን ብኣኣ ከም ዝንበብ እንተጌርኩምለይ ብጣዕሚ ደስ ምበለኒ። ብሓቂ ማራኽን መሳጥን ድምጺ ኣለዋ። ከይንወሓልኩም ናብ ጉዳየይ ክኣቱ፣ ስመይ ንግዚኡ ደላይ ፍቕሪ በሉኒ። ከም ኩሉ ኤርትራዊ ቅድሚ 5 ዓመት እየ ወፅየ፣ ብሃገረ ኢትዮጵያ ኸኣ እየ ስደተይ ሃይለ ጀሚረዮ። ኣብ ትግራይ ንውሑዳት ሰሙናት እየ ጸኒሐ። ካብ መዓስከር ወፅየ ኣብ ሓንቲ ከተማ ናይ ትግራይ ንውሑድ ግዜ ተቐሚጠ ነይረ። ኣብኡ ኸኣ ሓንቲ ትግራወይቲ ተላለየ። ገና ሌላና ከይዓበየ ከሎ ግን ኣነ ጉዕዞ ስደተይ ቀጺለ ብሰላም ከኣ ኣብ ኤውሮጳ ኣትየ። ምስታ ዝተላለኽዋ ጓል ግን ርክብና ብቴሌፎንን ብኢንተርነትን ጥራይ ኮይኑ። ድሕሪ ነዊሕ ግዜ እውን ከም ዘፍቅራ ሓበርክዋ። ኣብቲ ፈለማ ሃንደበት ኮይንኒ ኢላ ንንውሕ ዝበለ ግዜ ኣጸብያትኒ። ኣማስዩ ግን ሕራይ ኢላትኒ። ካብ ፈተውተይን መቕርበይን ብዙሕ ዘረባ እዩ ዝመጸኒ ትግራወይቲ ብምፍቃረይ። ምስ መን ትዋሰብ ኣለኻ ሕሰብ፣ ምስዞም ቀተልቲ ኣቦታትና፣ ምስዞም ጨወይቲ ሓቂ ኣሕዋት ኢና እንተበሉ ኣይትእመኖም። ዝበደልዎ በደል ከመይ ኣቢልካ ትርስዖ? ንሶም ወላ እንተረስዕዎ በዳሊ እምበር ተበዳሊ ግን ኣይርስዕን እናበሉ ኣጨኒቖምኒ። በቃ ኣነ ግን ሓንሳብ ኣፍቂረያ ስለ ዝኾንኩ ካብኣ ክፍለ ኣይክእልን እየ። ነዚ ኩሉ ዘረባታት እውን ጸማም እዝኒ እየ ዝህቦ። እቲ ቀንዲ ኣጨኒቑኒ ዘሎ ግን ኣነ ነፍቃሪተይ ብጣዕሚ እየ ዘፍቅራ። ከም ዘፍቅራ እውን ዳርጋ መዓልታዊ እየ ፍቕረይ ዝገልጸላ። እንተ ኣፍቃሪተይ እሞ ወይከ ኣነ ፍቕረይ ኣብ ዝገልጸላ ግዜ ስቕ ኢላ እያ ትሰምዓኒ። ኣብቲ ፈለማ ሕፍረት ኢለ ሸለል ይብላ ነይረ። እንተ ሎሚ ሎሚ ግን በቃ ዓቕሊ ኣጽቢበ። ሓሓሊፋ እውን ኣነ ኣብ ዝድውለላ ግዜ ሓውሲ ጽልኣት ዓይነት ሎሚ ኣይትደውለለይ ደኺመ እየ ዘለኹ ትብለኒ። ገለ ኣገደስቲ ሕቶታት ንፍቕርና ዝምልከት ኣብ ዝሓተሉ ግዜ እውን ኣይትምልሰለይን። ስለምንታይ እንተበልክዋ ግዚኡ ምስ ኣኸለ ክነግረካ እየ ትብለኒ። ኣትሪረ ይዛረባ፣ ንበኣስ እውን። ጓል ግን ወይከ በቃ ግዚኡ ኣይኣኸለን ጥራይ ትብለኒ። ብዛዕባ ሕሉፍ ህይወታ ይሓታ፣ ክትምልሰለይ ግን ፍጹም ድሌት ኣይተርእን። ቅድመይ ዓርኪ ከም ዝነበራ ሓቲተያ፣ እወ ኢላትኒ። ብዛዕባ ሕሉፍ ፍቕራ ግን ብፍጹም ከተዕልለኒ ኣይትደልይን። እዝስ ቅንዕና ዶ ትብልዎ? ካብዚ ብዙሕ ሕቶታት ዝሓተትክዋ ባዕለይ ብገለ ዝረኸብክዎ መልሲ ነይሩ። እቲ መልሲ ካብ ሰብ ኣይኮንኩን ረኺበዮ፣ ባዕለየ። ብጣዕሚ እውን ሰንቢደ። ተመሊሰ ከምዛ ዘይፈለጥኩ ደጊመ ነታ ሕቶ ሓቲተያ። ዝሃበትኒ መልሲ እንተነይሩ ግን ኣይነግረካን እየ፣ ግዚኡ ኣይኣኸለን ዝብል እዩ። ክትነግረኒ ከም ዘለዋ ምስ ኣሸገርክዋ ግን ሓሶት ክትዛረብ ጀሚራ። ኣነ ግን በቃ ስቕ ኢለ ሰሚዐያ። ኣፍቃሪተይ ግን እንታይ ይኸውን ጸገማ? ሓዳር ክትገብር ዘለዋ ድሌት ከኣ ብጣዕሚ ልዑል እዩ። ክገርመኩም ገሊኡ ሕቶታት ልዕሊ 1 ዓመት ዝወሰደ ኣሎ። ከም ዝበልኩኹም እውን ፍቕራ ክትገልጸለይ ሰሚዐ ኣይፈልጥን። ፍቕራ ገሊጻትለይ ኣይትፈልጥን፣ ካልእ ዕላል ግን ተዕልለኒ። ኣብዚ ቀረባ ግዜ ተመርዕየ ከምጽኣ ተዘራሪብና ወዲእና ኣለና። ንሳ እውን ብሓጎስ ተቐቢላቶ። ናይ መርዓ ድሌት ብጣዕሚ እዩ ዘለዋ። ውላድ እውን ቀልጢፍና እንተወለድና ጸገም ከም ዘይብላ እያ ትነግረኒ። ከምዚ ዓይነት ድሌት እናሃለዋ ግን ብፍጹም ፍቕራ ገሊጻትለይ ኣይትፈልጥን። ከይሕሱ ኣብዚ ውሽጢ 2 ዓመት ሰለስተ ግዜ ይፈትወካ እየ ዝብላ ቁንጣሮ ቃላት እየ ርእየ ዘለኹ። ንሰን እውን ብቴክስት ማለት ብመሴጅ። ፍቕራ ዘይትገልጸሉ ምኽንያትሲ እንታይ እዩ? ብዙሕ ግዜ ጎቦ ጎቦ ገይረ ኣብነት እናምጻኹ ኣብ ፍቕሪ ምግልላጽ ፍቕሪ ማዕረ ክንደይ ጥቕሚ ከም ዘለዎ ይነግራ። ንሳ እውን ጥቕሚ ከም ዘለዎ ኣሚና እወ ትብለኒ። ተስፋ ገይረ ተረዲእዋ ኣሎ ኢለ ድማ ይጽበ እሞ ወይከ። ኣሕዋት በጃኹም እንታይ ክገብር ኣለኒ? ፍቑራት ፍቕሮም ክገላለጹ ክርእን ክሰምዕን ከለኹ ብጣዕሚ እየ ዘማርር። ንዓይ ግን የፍቅረካ እየ ትብል ቃል ተሓሪማትኒ። ቀልጢፈ ከይውስን ብጣዕሚ እየ ዘፍቅራ። ኣብ ዘማርረሉ ግዜ ብምንታይ ከም ዘፍቀርክዋ ብጣዕሚ እዩ ዝገርመኒ። እዚ ኩሉ ዘረባ ናይ ፈተውተይን መቕርበይን ተጻዊረ እናኸድኩ ዘይደኸምኩስ ኣብዛ ፍቕራ ዘይምግላጻ ግን ክጻወሮ ኣይከኣልኩን። ከም ዝበልኩኹም ናይ መርዓና ግዜ እናቐረበ እዩ። ምናልባት ሕፍረት እዩ ዝኸውን ሓዳር ምስ ገበርና ትገድፎ ትኸውን ኢለ ይሓስብ። ኣብ ካልእ ዕላላትና ኣብ ነዕልለሉ ንኣብነት እቲ ንገለገለ ደቂ ኣንስትዮ ዘሕፍረን ዕላል ብዛዕባ ጾታዊ ርክብ ተዕልለኒ። ማለት ሰብኣይን ሰበይትን ክናበቡ ከም ዘለዎም፣ ብዛዕባ ኣባይ ዘለዋ ፍቕሪ ግን ከምዛ ኣብ ወታደራዊ ስልጠና ጽናዕ ተባሂልካ ትንፋስካን ምንቅስቓሳትካን ሓቢእካ ትጸንዖ፣ በቃ ኣፍቃሪተይ እውን ምንቕ ምባል ኣብያ። ስለዚ ካብ ሓዳር ጌርካ ምፍታሕ ሕጂ ዶ ምፍልላይ ይሓይሽ? እንታይ ኮይነ እያ ከ ፍቕራ ዘይትገልጸለይ? ንልዕሊ 2 ዓመት ኣብ ዝኸደ ፍቕሪ ፍቕራ ዘይመግለጺያ ምኽንያትሲ ናይ ነገር ጣቋ ዶ ትብልዎ? በጃኹም ግዳ ምኽርኩም ሃቡኒ። ዝኸበርካ ደላይ ፍቕሪ፣ ብመጀመርታ ተኸታታሊ መደብና ብምዃንካን ኣብ መደብና ንዘለካ ኣድናቖትን ከይመስገናካ ክንሓልፍ ኣይንደልን። ብምቕጻል ደላይ ፍቕሪ ሓውና፣ ንቐሊል ነገር ማለትና ባዕልኻ መርሚርካን ሓሲብካን ነቲ ኩሉ ዘሸግረካ ዘሎ ነገር ኣብ ግምት እናእተኻ ባዕልኻ ክትፈትሖ ዝነበረካ ጉዳይ እዩ ነይሩ። ማለትና እዚ ጸገም እዚ ዳርጋ ብብዝሒ ዘጋጥም ባህርያዊ ሽግር እዩ። እዚ ክንብለካ ከለና መጀመርታ እዚ ምስ ዘይዜግነትካ ዝምድና ምፍጣር ወላ እኳ ንስኻ ፍቕሪ እዩ ወሳኒ ካብ ዝብል ሓሳብ ተበጊስካ ብኣወንታ እንተተረዳእካዮ ኣብ ውሽጢ ገዛናን ስድራ ቤትናን ኣትዩ ንፍቕርና ፋሕፋሕ ካብ ዘብል ጠንቂ እዩ። እምበር ኣብ ቀዳማይ ቆሮንጦስ ምዕራፍ 13 ካብ ፍቕዲ 4 ክሳብ 7 ብዘሎ ፍቕሪ ለዋህ እያ፣ ፍቕሪ ኣይትቕየምን እያ፣ ፍቕሪ ንኹሉ ትጸውር፣ ፍቕሪ ንኹሉ ትዕገስ ወዘተ ብዝብል ቅዱስ ቃል እንተደኣ ኬድና ወነንቲ ሓደ ባህልን ሃይማኖትን ክሳብ ዝኾንና ንኹሉ ሓዲግና ክንተሓቋቆፍ እዩ ዝግባኣና ነይሩ። እዚ ነገር እዚ ዝወረደ ሰብ እንድዒ ኣብኦም በየናይ መልክዕ ኣሚኖም ይሕዝዎ። ህዝብና ግን ብዝበዝሐ ሚእታዊት ምስ እንርእዮ ምስ መቕርቡን ኣሕዋቱን ኣደዳ ቂምን ቅርሕንትን ኮይኑ እዩ ዝርከብ። ደላይ ፍቕሪ ሓውና፣ ምስዛ ትግራወይቲ ዝበልካያ ጓል ሌላኹም ከይዓበየ እንከሎ ኢኻ ስደትካ ቀጺልካ። ስለዝስ ጽቡቕ ተቐራሪብኩም ክሳብ ዘይተፋለጥኩም ከመይ ዝበለ ፍቕሪ እዩ ብማዕዶ ክሳብ ሕጂ ዝሓማምሰካ ዘሎ? ክሳብ ክንድዚ ገይሩ ዘጨንቐካ ዘሎ ፍቕሪ ምናልባት ገለ ዝረኸብካሉ ወይ ድማ ዝኣመንካሉ ክኸውን ኣለዎ እምበር፣ እዚ ነገር ኣብ ሰማይ ዘሎ ደበና ዝዓይነቱ ይመስል ኣሎ። ምኽንያቱ ፍቕሪ እኮ ክፋላት ኣለውዎ። ሓቀኛ ፍቕሪ ዝበሃል መጻኢ ዝቋምት፣ ማለት ንነዊሕ ዝጥምት፣ ንጹር ዝዕላምኡ፣ ክልተ ፍቑራት በጃ ዝተሓላለፉሉ፣ ልብታቶም ብዘይ ምስጢር ዝወሃሃብሉ፣ ነንዘለዎም ከከም ዘለዎ ዝቀባበሉሉ ዓውዲ እዩ። እዚ ንስኻትኩም ዘለኹምዎ ደረጃ ፍቕሪ ግን ምናልባት እቲ ካልኣይ ዓይነት ማለት ሃነይነይታ ከይኮነ ኣይተርፍን። በርከስ ብማዕዶ ጥራይ ዝቕስቅሰካ ፍቕሪ ነታ ወይ ነቲ ኣፍቂርካዮ ዘለኻ ኣካል ካብ ኩሉ ነገራቱ ብኸፊል ጥራይ ጠሚትካዮ ኣለኻ ማለት እዩ። ወይ ጠባዩ፣ ወይ መልክዑ፣ ባህሪኡ፣ ትሕዝትኡ፣ ኮታ ካብ ኩሉ ነገሩስ ብገለ ነገር ጥራይ ንልብኻ ተንኪፉ ኣሎ ማለት እዩ። ንሓንቲ ጓል ብመልክዓ ተመሲጥካ ኣፍቂርካያ፣ ብፍቕራ ተሓሚሰ፣ ብዘይ ብኣኣ ክነብር ኣይክእልን'የ እናበልካ ቀልጢፍካ ንሓዳርን ናብራን ውሳነ ትወስድ እሞ፣ ከም ጸሓይ ዝድምቀቱ መልክዓ ስሒቡ ኣብ መዋጥር ምስ ኣእተወካ፣ ወዮ ናብራኻ ክተጣጥሓልካ ናብ ቤትካ ዘእተኻያ ጎርዞ፣ ውሕልነት ዘይብላ፣ ንምስ ስድራ ቤትካን ምሳኻን ዘየሳኒ ዘይተጸንዐ ጠባይ ወይ ድማ ባህሪ ሒዛትልካ ትጸንሕ። ንስኻ ድማ ፈሊጠያ እየ ኢልካ ዝኣተኻዮ ጉዕዞ ሕጂ ዘምጽኣቶያ እናበልካ ክትምስክር ትፍትን። እንተ ዘዕበያ ባህርያት ግን ናበይ ከተብሎ? ወጮ እንተገልበጥካዮ ወጮ ምስ ኮነካ ናብ ግርጭትን ፍትሕን ተቋምት። ወዮ ዝጠፍአ ግዜኻን ገንዘብካን መላሲ ዘይብሉ ኮንትነት ይኸውን። በጅኦም ዝተወልዱ ቆልዑ ድማ ኣደዳ ናብ ዝኽትምና ዝኸደ ህይወት ይመርሑ። ከምዚ ዝፈተነ ህይወትካ ድማ ዳሕራዩ እንተዘይከፊኡ ክንደየናይ ከይጥዕሞ። ስለዚ ደላይ ፍቕሪ ሓውና፣ ካብዚ ኩሉ ኣብ ላዕሊ ዝበልናዮ እንታይ እዩ መሲጡካ ዘሎ? ገለ ነገር ተረዲእካ ውሳነኻ ከተጸብቕ ተስፋና እዩ። እምበር እኳ ወላ ንዓኻ እውን ብምንታይ ከም ዘፍቀርካያ ገና ኣይበርሃልካን ዘሎ። ብኻልእ ዝፈለጥካዮ ገለ ካብ ሕቡእ ባህርያታ እንታይ ከም ዝኾነ እኳ እንተዘይገለጽካልና፣ ከቢድ ግዲ ኮይኑ ግን ኣመና ሰንቢድካዩ። ንምርግጋጽ ብተደጋጋሚ ምስ ተወከስካያ ድማ ብሓሶት ክትምስክር ጀሚራ። ስለዚ እንተተፍቅረካ ወይ ሓቀኛ ባህርያታ ክትገልጸልካ እንተትደሊ ስምብድ ኢላ፣ "ዋ፣ እወ ኣይተሓዘለይ፣ ከምዚ እዩ፣ ፈሪሐ እየ እምበር" ወይ ገለ ክትብለካ ዶ ኣይምኸኣለትን? ተመርዒኻ ንኸተውጽኣ ተረዳዲእኩም። ዕለተ መርዓኹም ድማ እናቐረበ ምኻዱ ከብቅዕ፣ ክሳብ ሕጂ ብዛዕባ ሕሉፍ ፍቕራዊ ህይወታ ንኸተዕልለካ ግዚኡ ኣይኣኸለን ክትብለካስ ናይ ነገር ጣቋ ኣይኮነን ንኽንብል እኳ እንተዘይደፈርና፣ ሕጂ ዘየዕለለትካ ደኣ እሞ መዓስ? ማለት ቅድሚ ናብቲ ትሓስብዎ ዘለኹም ናይ መርዓ መደብ ምብጻሕኩም ክትገብርዎ ካብ ዝግብኣኩም ሓደ እዩ፣ ናይ ውሽጥኹም ክትፋለጡ። እቲ ምንታይ ድሒሩ ዝመጽእ ዛንታ ህይወትኩም ንናብራኹም ኣብ ሓደጋ ከእትዎ ስለ ዝኽእል። ስለዚ ክቡር ሓውና፣ እዛ ጓል እንተተፍቅረካ ንምንታይ ፍቕራ ዘይትገልጸለይ ዝብል ሕቶ ንኸተልዕል ኣይምገበረትካን። ማለትና ብዛዕባ ትስፉው መጻኢኹም ብልቢ ትሓስብ እንተ ደኣ ኮይና፣ ነዚ ድሮ ተመዲቡ ዘሎ ዕለተ መርዓኹም ምርኩስ ብምግባር ከማን ብዛዕባኡ ኢህን ሚህን ክትብል ነይርዋ እሞ፣ ምሳኻ ናይ ምንባር ድሌታ ንኽትምርምር ምሓገዘካ ነይሩ። እንተ ንሳ ግን ትም ሕትም ኮይኑ መልሳ። እሞ እንታይ ገዲስካ ክሳብ ክንድዚ ትንቕንቓ? ቀዳማይ ነገር ክትርስዖ ዘይትኽእል ወይ ካብ ኣእምሮኻ ንኽትድምስሶ ዘሸግረካ ፍቕራዊ ህይወት ምስኣ ኣሕሊፍካን። ካልኣይ ከኣ ስድራኻ፣ ፈተውትኻን መቕርብካን ዘይሕጎስሉ ዝምድና እንታይ ክዓብሰልካ እዩ? ኣበይ ከ ከብጽሓካ? ጽባሕ ንግሆ ኣይበልናን ዶ ዘብል ከይከውን። ምናልባት ፍቕሪ ክትገልጸሉ ዘይትኽእል ትዕድልቲ ተዓዲልዋ ክትከውን እውን ትኽእል እያ። ማለት ከምዚ ሓራቕ ሰብ ንሓርቖቱ ተዛሪቡ ዘንፍሶ እሞ ዝፈኽሶ፣ ብኣንጻሩ ድማ ከምዚ ክእለት ዘይብሉ እሞ ኣብ ውሽጢ ገይሩ ነብሱ ዝሃሲ ዝዓይነቱ። ሓዳር ክትገብር ባህጊ ከም ዘለዋ ብቓላ ድያ ነጊራትካ? ካብ ኣዘራርባኣ ዲኻ ተረዲእካዮ? ወይስ ምስ ተመርዓና ከምዚ ክንገብር ኢና፣ ንደቅና ከምዚ ወዘተ እናበለት ንድሌታታ ትገልጸልካ እያ? ወይ እውን ካብቲ ዘላቶ ዓዲ ጥራይ ንኸተውጽኣ ትኸውን ናይ መርዓ ሓሳብካ ብሓጎስ ተቐቢላቶ? ከምዚ እውን ኣሎ። ንወጻኢ ሃገር ክኸዳ ዕድል ዘይረኸባ ሕልና ኣልቦታት ደቂ ኣንስትዮ ብኸምዚ መንገዲ ይወጻ እሞ ናብ ድሌተን ምስ በጽሓ ኣኸለ ኢለን ገሊአን ነብሰን ከይሃባ፣ ገሊአን ድማ መከላኸሊ እናተጠቐማ ብዝኾነ ጠንቂ ከም ዝፈላለያ ትፈልጥ ዶ? ዘጥፋእካዮ ገንዘብን ድኻምን ንዐአን ኣይንታየንን እዩ። ንስኻ ግዜኻ ሂብካ እናደወልካ ፍቕርኻ ክትገልጸላ ከለኻ፣ ንሳ ድማ ሎሚ ደኺመ ስለ ዘለኹ ኣይትደውለለይ ክትብለካ ኣይግባእን። እኳ ደኣ ብሓቂ ተፍቅረካ እንተ ደኣ ኮይና፣ ዘይደወልካላ ክትሻቐልን ክትሕመስን ምተገበኣ። ምናልባት እውን ብምንታይ ቃላት ካባይ ከርሕቖ ይኽእል እናበለት ተጨኒቓ ነይራ ትኸውን። እምበር እኳ ከምኡ ይበሃልን እዩ። ቁሩብ ክብሪ ክትህበካ ይግባኣ ነይሩ፣ ወላ ካልእ ቅቡል ምኽንያት እናምጸት። እምበርከ ንስኻ ድሕሪ እዚ ግብረ መልሲ እዚ ካልእ እንታይ ዘጸቢ ነይርካ ወደይ? እምበኣርከ ዝኸበርካ ደላይ ፍቕሪ ሓውና፣ እዛ ጉዳይ ኣሉታዊ ጎድንታታ ካብ በዝሐ፣ ኣብዚ ኩሉ ገልጠምጠም ከይበጻሕካ፣ ቅድሚ ዝኣገረ ኢድካ እንተትስሕብ ምሓሸካ። ወዲ ከም ምዃንካ መጠን፣ ብዛዕባ ዕድሜኻን ካልእን ዘሻቕል የብልካን። ኣብ ማዕዶ ኴንካ ስድራኻን መቕርብካን ኣይተቐይም። ኣብ መወዳእታ ተስፋ ንገብር፣ ዘየጣዕስን እናሓደረ ሓጎስ ዝፈጥርን ውሳነ ክትወስድ። ተኸታተልትና ንዝህቡኻ ምኽርታት ድማ ተኸታተል ንብለካ። ወድሓንካ።